كاب أقولت تلفزيون إيرترا عزو السلام تقبلوا زو خبركم تغطاتلتي كما يتمسيو لومي عربي عصر ميازيا ساعة 9 مشاز تدلو زينا مساندو حزينا لكم كريمنا لنا كتكاتاتلنا بخبر زعدم بيطرس منكسية بقندنة بتاعتن فيلم لومي بستقبر مرمراتات حموش زيقاتات بكورونا فيروس من كافم كراغاقت كله شمنت دمحاويم منستر هرشا بقطصر هبتي بقلي التوابعين فتات كم زعم مجاليتهم هوسبيتال ناقفة بمحاسة عنا أدن هزان لعلا برقطة يقبرالو أب أرجنتينا ملكفتي كوفيد 10 جعت بمنهارو تفاقشو تسانحي قراتات داقم تانيعو من محدار بريزيدنت جو بايدن بلعلي سمزن كبنايات روسيا حدش قراز ليغون قدامي منستر جابان أب أمريكا نايسرح مبصحي في تسمالو حبريتا كاب منستر تعنا لومي 16 ميازيا أب موشب مأكلات زواتات مأكل ندوبن بستقبرن ناي لابراتور مرمراتات حاموش تزيقاتات بكورونا فيروس ملكافم ترقاقيتو نساتهم 4 أب أسمرا حد دما أب عدو خالا زوادو تخشيبهم تصنحيهم زي كمزين كلها بسبتالات زوا سميناو قيح بحري تعاقيوم كن كجبر لهم تصنحي شمون تزيقاتات تعاويهم تفاني مالو بز مسارات أغلى قطري بكورونا فيروس تلف زيقاتات كساب لومي 3491 حدن بتيح الله 3280 شمون كابزيهم حاوي مستفانو عصرت بمستفليو عم 293 دما جنا أبو سبتالات تعاقيوم زركوبيهم منستر طعنا 16 ميازيا 2020 حدن منستر حرشا أب زحلف عمتات أب قطر هبتي بغلي زكايلو نطفتاتن وصدو عتب سوقمتاتن توابعو تيت كم ترقبة تحبيرو بزعب عزيز ترالو زينا وصبصب غير مسكال غير صغير كغربين منستر حرشا بمنقد كفلي أقلقلت حقاقاتن قوصصرن أب زحلف عمتات أب قوصر هبتي بغلي أتباب عيدة فتات كم زي سلاسل حبيرو እቲ ክፍሊ ካብ 2003 ሒዙ ኣብ ቁፅፅር ውሸባ ብቑሊ ሕርሻዊ ኬሚካላትን ብቕዓትን ድሕነትን ዘርእን ሰፋሕቲ ንጥፈታት ከም ዘሰላሰለ ሓላፊ ጨንፈር ቁፅፅር ሃብቲ ብቑሊ ኣቶ ስዒድ ኑረዲን ገሊጹ ሚኒስትር ሕርሻ ኣብ ህይወት ሰብን እንስሳን ከምውን ኣብ ኣከባቢ ሓደገኛ ሳዕቤናት ከውርድ ዝኽእል ዝነበረ ካብ እዋን መግዛእቲ ጀሚሩ ኣብ መላእ ሃገር ተኸዚኑ ዝጸንሐ ኣስታት 400 ቶን ናይ ተጠቃምነት ዕለቱ ዝወደቐ ጸረ ባልዕ መድሃኒታትን ናውትን ብውሑስ መንገዲ ከም ዝወገነ ዝሓበረ ኣቶ ስዒድ እቲ 365 ቶን ካብዚ ኣህጉራዊ ደረጃን ኣገባባትን ብዝሓለወ መንገዲ ናብ ዓዲ እንግሊዝ ብምልኣኽ ከም ዝህሞኽ ከም ዝተገብረ እቲ ናይ ምእካብን ምውጋንን መስርሕ ድማ ገና ይቕጽል ከም ዘሎ ኣብርሂቡ መድሃኒት ጸረ ባልዕ ከም ዝበልና ሓደገኛ ስለ ዝኾነ እንታይን ኣበይን ክንደይን ኣለና ብዝርግሒኡ ንምፍላጥ ኣብ ሃገር ደረጃ ማለት እዩ ቆጠራ ክግበር ነይርዎ በዚ መሰረት ኣብ 2007 ቆጠራ ተኻይዱ በዚ መሰረት 294 መኽዘናት ተለልዮም 514 ቶን ዝኸውን መዓልቲ ዝሓለፈ ጸረ ባልዕ እውን ተመዝጊቦም ኣስታት 400 ሜትር ኩቦ ዝኸውን ቦታታት እውን ተበኪሉ ጸኒሑ ማለት እዩ ካብዞም ጠቐስናዮም 294 መኽዘናት 5 ክሪቲካል ስቶርስ ወይ ከዓ ዝተኣፈፍቲ መኽዘናት ዝበሃሉ ኣለሊና እዚኦም ከዓ ቀዳምነት ናይ ምውጋን መስርሕ ክግበረሎም ስለ ዘሎ ቀዳምነት ተወጊኑሎም ኩሉ በሓፈሻ ካብ ግዜ ጥልያናት ሒዙ ተኣኪቡ ዝጸንሐ ፍቕዱ ዝጠቐስናይ መኽዘናት ምስ ተወገነ ከባቢ 460 ቶን ዝኸውን እዩ ከም ዝውገን ኮይኑ ማለት ኣፍልጦ ህዝቢ ኣብ ግቡእ ምሕደራን ኣጠቓቕማን ጸረ ባልዕ መድሃኒት ንምዕባይ እውን ሰፊሕ ጎስጓሳትን ግብራዊ ስልጠናታትን ከም ዝተዋህበ ብምግላጽ ብፍላይ ኣብ ወፍርታት መኸተ ኣንበጣ ክኢላታት ሓረስቶትን ኣባላት ሓይልታት ምክልኻልን ድሕነቶምን ድሕነት ኣከባብን ክሕልው ኣስተምህሮታትን ቁፅፅር ድሕነትን ዘጠቓልል ንጥፈታት ከም ዘሰላሰለ ሓቢሩ ንድሕነት ዝምልከት ዝተፈላለዩ ጓስጓሳት ኣስተምህሮታት ትምህርታት ስልጠናታትን ሂብና ኢና ከመልካ ትነጽግ ከመል መስነጽካ እንታይ ትገብር ተወደአ መድሃኒት ኣበይ ትውዕዎ እንታይ ትገብረሉ
بخمية حزوز ملكت نأسنات 5,000 زخونو نخيلاتاتن مهداراتن كله أبس عودي زنتف توهابي سلطناتاتن قلنا ينبره ماتي عبي استواتها هاي بفلاي كأني مخاتي ورانا بتاع بزملكت سفيح ناي قوسقواسن ناي أسمهرن سرحات كهبتاني من السحرشة حجون تقوسقواس جنا يقتل له مالك ብሰንኪ ተጠቃምነት ፀረ ባልዕ ከጋጥም ዝኽእል ብከላ ሕርሻ ወፍርያት ብሓፈሻ ብከላ ኣሕምልትን ፍረታትን ድማ ብፍላይ ንምቁፅፃር እውን ሰፊሕ ናይ ድሕነትን ምውጋንን ንጥፈታት ከም ዝተኻየደ ዝገልፅ ኣቶ ስዒድ ኣብ ዝሓለፈ ቀረባ ዓመታት ዝተወገነ ብመድሃኒት ፀረ ባልዕ ዝተበከለ ልዕሊ 860 ኩንታል ከም ኣብነት ተጠቂሱ ሓደ ከም ተሪዮ ዘጋጥም ናይ ብከላ ኣሕምልትን ፍረታትን ኣሎ ሚኒስትር ሕርሻ ኣብዚ ንቁፅፅር ልዑል ስራሕ ይሰርሕ ምክንያቱ ሓደ ምህርቲ ምስ ተኣከበ ወይ ምስ መፅእ ሓደ ምህርቲ ብቕዓቱን ውሕስነቱን ንምርጋፅ ኣብ ዝተፈላለዩ እዋናት ካብ ግራት ጀሚርካ ኣብ ኬላታት ኣብ መኽዘናት ኣብ ዕዳጋታት ቁፅፅር ነካይድ ኢና ስለዚ በዚ መሰረት ሓደ ናይ ብከላ ዘጓነፈሉ እዋን ነይሩ ከባቢ ንምጥቃስ 865 ኩንታል ዝኸውን ናይ ኮሚደረ እውን ከም ዝውገኑን ኮይኔ ማለት እዩ ኣብ መወዳእታ ኣቶ ስዒድ ብሕርሻዊ ምርምር ዝሓለፉ ምሩፃት ዘራእቲ ቅድሚ ናብ ተጠቀምቲ ሓረስቶት ምዝርግሖም ግቡእ ናይ ብቕዓት ቁፅፅር ከም ዝካየደሎም ናብ ሓረስቶት ምስ ተዘርግሑውን ብቕዓቶም ዓቂቦም ይኸዱ ምህላዎም ንምርግጋፅ ዓመታዊ ቁፅፅር ከም ዝካየድ ብምሕባር ብቑልን ውፅኢቶምን ከምኡውን ባልዓትን ሕማማትን ናብ ሃገር ከይኣቱ ኣብ ወደባትን ምዕርፎ ነፈርትን ግቡእ ቁፅፅር ከም ዝካየድ ካብ ግዜ ናብ ግዜ ድማ ውፅኢታዊ እናኾነ ይመፅእ ከም ዘሎ ኣነፂሩ ሆስፒታል ናቕፋ ኣብ ምውሓዝ ጥዕና ዜጋታት ብሓፈሻ ጥዕና ኣደን ህፃንን ድማ ብፍላይ ልዑል ኣበርክቶ ይገብር ኣሎ ሓለፈ ሆስፒታል ናቕፋ ኣቶ ምሕረት ኣብ ኣስገዶም ክትትል ቅድመ እንድሕርን ሕርሲ ኣገልግሎት ሕርሲ ስሩዕ ኣገልግሎት ክታበትን ክትትል ጥዕና ትሕቲ 5 ዓመት ህፃናትን ቆልዑን ፎሳ ተመሓላለፍትን ዘይተመሓላለፍትን ሕማማት ከምኡውን ሙያዊ ምኽርን ኣስተምህሮታትን ዘጠቓልላ ኣገልግሎታት ከም ዝውሃብ ብምጥቃስ ተወሳኺ ኣገልግሎታት ምትእታው መደብ ከም ዘሎ ተገሊጹ ኣብቲ ሆስፒታል ኪላ መወልዳን ነርስ ዓብዱራሕማን መሐመድ ሳልሕ ብወገኑ ኣብ ርሑቕ ከባቢታት ዝነብራ ነፍሰ ጸራት ዘድሊ ክትትል እናተገብረለን ኣብቲ ሆስፒታል ንኽገላገላ ዝተዳለወ መጸልበይ ነፍሰ ጸራት ኣብ ምዕባይ ቁፅሪ ኣብ ትሕቲ ምክትታል ሰብ ሞያ ጥዕና ዝሓሳ ነፍሰ ጸራት እናበዝሐ ከም ዝመጽእ ሓቢሩ ከባቢያዊ ፅሬት ጥዕና ነበርቲ ካብ ተመሓላለፍቲ ሕማማት ኣብ ምውሓዝ ልዑል ግደ ከም ዘለዎ ጠቒሱ ድማ ኣብዚ መዳይ እዚ ተረጋጊጹ ዘሎ ገስጋስ ንክዕቀብ ኩሉ ነባሪ ስታፍዩ ከሕይል ፀዊዑ ኣብ ምሕዳር ከባቢታት ንዞባ ናቕፋ ዝርከባ 6 ትካላት ጥዕና እውን ዜጋታት ብቐረባ መሰረታዊ ኣገልግሎት ክረኽቡን ኣብ ሆስፒታል ናቕፋ ዝነበረ ፀቕጢ ኣብ ምፍኻስን ዝምስገን ተራ ይገብራ ከም ዘሎ ኣፍሊጡ ዝጸንሐም ሽግር ጽሩይ ዝተማይ ፍታሕ ብምርካቡ ምናባብሮ ምርጋት ከም ዝረኸበ ነበርቲ ምሕዳር ከባቢ እንገርነን ውስዘባ ኣቆርደት ሓቢሮም ምንጭ ማዮም በተደጋጋሚ እናተባላሸወ ስሩዕ ኣገልግሎት ክረኽቡ ከም ዘይጸንሑ ብሰንኩ ድማ ካብ ሩባ ባርካ ጽሬቱ ዘይተሓለወ ማይ ክሰትዩ ይግደዱ ብምንባሮም ዝጠቐሱ ሃብቲ ርእቶ ኣብዚ ግዜ እዚ ግን እቲ ምንጪ ብምትኩ ጸገሞም ከም ተፈትሐ ገሊጾም ኣባል ኮሚቴ ልምዓት ማይ ወይዘሮ ዛህራ ተኣምራት ኢንጋርነት ረባሒት ናይቲ ካብ ኣቆርደት ምንጩ ሓይሊ ኤሌክትሪክ ብምዃና ኣብ ዕለታዊ መነባብሮኦም ብሓፈሻ ብምርጋፅ ዝቀርብ ጽሩይ ዝተማይ ድማ ብፍላይ መስተራዊ ከም ዝፈጠረሎም ብምጥቃስ ነበርቲ ዓዲ ማልከ ኣዋድን ደረብን ጽሩይ ማይ ክሰትዩ ከም ዝበቕዑ ሓቢራ ኣነባባሪት ዓዲ ወይዘሮ ኣብረህት ኬር ብወገና ረኺቦሞ ዘሎ መሰረታዊ ቀጻልነቱ ንኽውሓዝ ብውሕሉል ኣገባብ ከም ዝጥቀመሉ ብምርጋፅ ነቲ መደብ ኩን ዝገብሩ ኣካላት መንግስቲ ኣመስጊና حمد ጨንፈር ዘዋጋሽ ባርካ ኣብ ከተማ ባረንቱን 6 ኣዋርሕ ብማዕለማ ዝሰልጠና 15 ኣለይቲ ስድራ ቤት ደቂ ኣንስትዮ ኣመሪቐን ዓላማቲ ብክልሲ ሓሳብን ግብርን ዝተሰነየ ስልጠና እተን ደቂ ኣንስትዮ ብዝቐሰመ ሞያ
منشي قطبا وتتن بمحاس من نوابرن كما عيشا مغانا حلافة عمد زواغاش باركا ويزرو يحدق يوحانس حبيرا عبتي جانفرا وهادي سلطنا ويزرو من ياغاش بوغنا سلطنتي بزغاسمو تمرتي عدلات سراح تفتيران نفسا كغلان كالوت ابنت كوخانان تتويت كم زقبر لن قليسا عدم برهما دي ويزرو تقا تسفا ميكالن ام حدر زواغاش باركا امباسدر محمود علي حورين عبد زسمعو قالدما سلطنتي من نوابرن كما عيشا بزكايدو صعرن زوسدو تبقسطاتن متحبار كلهم اكلات كيف اللينا زاخا خيرم نأقداسنة سلطنة زتقصا سلطنتي بزغسمو ميا مصاي هيوتن كمرحا زلون دلونة دحر مقلات دقف عد محبرن من محدار زوبان كيف اللين تمحتينان زي خبركم تخطاطلتي زي صعب حقراو زيناتاتيون غيسون نصنح قداتات منقسقاسن محبراو مرح عقن داغما يصنيعوا نغزارسو بكوفيد 19 تلخيفو زصنح بريزيدنت البرتو فرنانديز تماد 15 ميازيا اب زابو مغلطي اب كتما بونوس ايرس كبابيان ترير ناي منقسقاس قداتاتن قطعتات محبراو مرح عقن كتغبر كسن كله ابيت تمرت كعصو تزازا محلاليفون اب ارجنتينا ب 13 ميازيا زاغيت زلعلم مخان استغلص لعلي 27 شي حدش ملكفتي كم تمغبز تقصو صبصبات ب 19 ميازيا ون لعلي 25 شي حدش ملكفتي تمزغبون بارح بيرام منغست ارجنتينا لبدا كوفيد 19 نمقصر بسنكستو وسده سغمتات بخبير تصليلن زلو قطبا هاغورن ممحياش نزكايدو زلو صعر نمدغاف بملات هاغر تكبر حمامي سغمتي كم زي وسدي كعبر صنيحو ابزا دو امريكاويت هاغر تعلا قطري ملكفتي لعلي 2.6 مليون موتو دما استات 59 شي بصيحلو ازي كمزيلن كله سمزصتا برازيل دقبات قياحتي هنداوያን اب زنبرلو كبايتات امازون اب وافريكا بت كوفيد 19 ساتفو زلو كيلاتات عنا بورقي كخفلو زطلبو كم زخانو زتقس كسي يمرمرو كزلو قليصام بذيك ازيناتهم من دقبات قعدل تبايلو زقربه كتابت اب معلو كي وعلى بگنزب عبداغا يشيت كم زلو زقرب زلو كسون يمرمر كم زلو يزحبر زلو ممحدار بريزيدنت جو بايدن بمتقعتي سايبرن متتو عب بريزيدنتو مرجع هاغرن عب لعلي زخصصم بسمزن كوبانياتاتن روسيا حدش قدا صديقو اتم تاغيدوم زلو 32 سباتن تكالاتن روسيا زي حلف عامت عب مرجع امريكا متتو كم زغبرو كومون عب امريكا بترغاغامي كايدا بصنح متقعتات سايبر ايد كم صنحهم جبدي كم زلوي ممحدار جو بايدن زغل زلو ازي كمزيلن كلام محدار بريزيدنت جو بايدن مستي غداي بزتاسر كسي 10 دبلوماسيات روسيا كبهاغرو كبارو كم زوسنه تمالي 15 ميازي حبيرو نتكسي زنصغن نت سغمتي زخونن منغست روسيا زمطاطان زولو مرسغري كهب كم زخل غليصلا بزدما دبلوماسياو فليات كلتين هاغرات منيسو كغفح كم زخل باغو تاميتلو قدامي منستر جابان شيدا سوغا اب امريكا ناي سراح مبصح نمفصام تمال 15 ميازا كتما واشنطن اتيو مستر شوغا مس بريزيدنت امريكا تراقيبو اب ممعوال دبلوماسياوي قطباون وتهدرون زمدناتا زتكر زتككايد مخانه تغليصو بزدما بريزيدنت بايدن اب سلطان كاب زمص نفلما غزي مس مرحا هاجر قطاو زتككايد مخانه تفديتلو ጉዳይ መብራቃዊ ባሕሪ ቻይናን ደሴት ታይዋንን ገለ ካብቶም ኣብቲ ርክብ ክዝተየሎም ተመዲቦም ዘለዉ ኣጀንዳታት ምዃኑ ተሓቢሮም በዚ ድማ ርከብ ክልቲኦም መራሕቲ ንቻይና ብቐጥታ ዝፀልብ ምዃኑ ተንተንቲ ፖለቲካ ባእጉ ይእምቱ
ትማል 15 ሚያዝያ ኣብ ኢራቃዊት ከተማ ሳድር ብዝተፈጸመ ሽበራዊ መጥቃዕቲ ቦምብ ብምሕዶ 4 ሰባት ከም ተቐትሉ ማዕከናት ዜናን ሰመዝታ ሃገር ብምጥቃስ ኣቃሊሐን ብሰንክቲ ነታጉ ኣብ መኪና ብምጽዋድ ዝተኻየደ መጥቃዕቲ ህስትያ ዝርከቦም 17 ቆሲሎም በምህላውን ቁጥር ሞታት ክዛይድ ከም ዝኽእል ግምታት ኣሎ ብዘካዚ ብሰንክቲ ሽበራዊ ፍጻመ ኣብ ልዕሊ ንብረት ብሓፈሻ ኣብ መካይን ድማ ብፍላይ ዕንወት ከም ዝተዓበ ሰመዚ ኢራቅ ኣፍሊጦም ዛጊት ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ ምስ ዕጡቕ ጉጅለ ዳዕሽ ምትእስሳር ብዘለዎም ሽበራዊን ተፈጺሙ ክኾን ከም ዝኽእል ግምታት ኣሎ ሽበራዊ ጉጅለ ዳዕሽ ኣብ ዝሓለፈ ወርሒ ጥሪ ኣብ ናይ ዕዳጋ ቦታ ብዘካየዱ መጥቃዕቲ 32 ሰባት ከም ተቐትሉ ናይ ሽዑ ጸብጻባት ይጠቕሱ እዚ ተደጋጋሚ ተርዮታት ኣብ ኢራቅን ሶርያን ከም ተዳኸመ ክግለጽ ጸንሐ ሽበራዊ ምንቅስቓስ ዳዕሽ ዳግማይ ብሰፍሐ መልክዑ ክበራበር ከም ዝኽእል ዘንፍት ምዃኑ ናይ ቀረባ ተዓዘብቲ ይሞቱ ምንቅስቓሳት ጉጅለ ብፍላይ ኣብ ወሰናስን ናይተን ሃገራት እናወሰኸ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ ብሰንኪ ግዳማዊ ምትእትታው ዝተፈጥረ ጸጥታዊ ሃገፋት እቲ ሽበራዊ ጉጅለ ዳግማይ ክስስን ከም ዝኽእል ምስ ኩነታት ማእከላዊ ምብራቕ ቅርበት ዘለዎም ወገናት ክሕብሩ ጸኒሖም እዮም ኣብ ኢራቅን ሶርያን ዝግበር ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብቲ ዞባ ተፈጢሩ ዘሎ ጸጥታዊ ቅልውላው ምዃኑ ይግለጽ ኣብ ከተማ ኢንዲያናፖሊስ ሕቡራት መንግስታት ኣሜሪካ ኣብ ዝርከብ ጨንፈር ኩባንያ ፌዴክስ ብዝተኻየደ መጥቃዕቲ ፎኪስ ብረት ፈጻምቲ መጥቃዕቲ ሓዊስካ 9 ሰባት ተቐቲሎም ነቲ ናብ ሎሚ 16 ሚያዝያ ኣብ ዘውግሐ ለይቲ ዝተፈጸመ መጥቃዕቲ ዘካየደ ውልቀ ሰብ ነፍሰ ቅትለት ከም ዝፈጸመ ሰመዚ ጸጥታ ገሊጾም ሓይሎ ዝቆሰሉ ከም ዘለዉ ዝሓበሩቶም ሰመዚ ቁጥር ግዳያት ክዛይድ ከም ዝኽእል ኣሚቶም ኣለዉ ጠንቅቲ መጥቃዕቲ እንታይ ምዃኑ ዝሕብር መግለፂ ዛጊት እኳ እንተዘየለ ምስ ሽበራ ዝተኣሳስር ከም ዘይብሉ እዮም እቶም ሰመዚ ጸጥታ ዝገልጹ ዘለዉ ኣብ ኣሜሪካ ምስ ምውናን ውልቃውን ብረት ምትእስሳር ዘሎ መጥቃዕትታት ዛይዱ ከም ዘሎ ዝጠቐሱ ጸብጻባት ምምሕዳር ፕሬዚደንት ባይደን ነዚ ንምቁፅጻር ይሕግዝ እዩ ዝበሃለ ሕጊ ንምጽዳቕ ጻዕርታት ይካየድ ከም ዘሎ ይገልጹ ሚኒስትር ምክልኻል ሩስያ ምስ ሰላማዊ ውቅያኖስ ኣብ ዝዳብዎ ወሰናስና ሃገሩን ዘንበየት ናይ ስለላን ምጽንጻን ነፋሪት ኣሜሪካ ነፈርቲ ኩናት ብምውፋር ከም ዘሳጎጋ ኣፍሊጡ እቲ ሚኒስትር ሎሚ 16 ሚያዝያ ኣብ ዘውፅኦ መግለፂ እታ አርሲ 135 ዝዓይነታ ወተሃደራዊት ነፋሪት ኣሜሪካ ኣህጉራዊ ሕጋጋት ብዘፍቀዶ መስርሕ ካብ ወሰናስን ዶባቱ ከም ትርሕቕ ከም ዝገበረ ሓቢሩ እንተኾነ ግን እታ ወተሃደራዊት ነፋሪት ኣሜሪካ ንክልላኢ ሩስያ ጥሒሳ ከም ዘይኣተወት እዩ እቲ ሚኒስትር ኣፍሊጡ ዘሎ እዚ ምዕባለ እዚ ነቲ ብጉዳይ ዩክሬንን ምውፋር መራኸብ ኩናት ኣሜሪካ ኣብ ጸሊም ባሕርን ኣብ መንጎ ክልቴን ሃገራት ተፈጢሩ ዘሎ ምትፍናን ዘዕርግ ምዃኑ ተንተንቲ ህሉ ኩነታት ይገልጹ زي خبركم تقاطعت لي نسعى استلالو زينا مسنادو تزعزيم الله السلام